politics, some conflicts attract global attention only after they escalate. Others, however, are quietly monitored by major powers long before open confrontation occurs. Across the Horn of Africa, increased security vigilance near the Ethiopia-Eritrea frontier has prompted renewed diplomatic discussions, strategic calculations, and increasing international attention. While officials on both sides have not announced imminent confrontation, the evolving security atmosphere has sparked debate about whether external mediation could prevent tensions from deepening. A recent analysis published by Bloomberg suggests that the situation has reached a moment where diplomatic እንታይ ዝበሃል ዘሎ ናይ ቀርን አፍሪካ ሓደ ካብቲ ብተደጋጋሚ ኣብ ወጥሩ ዘሎ ዞባ ስለ ዝኾነ ዓለም ለኻዊ ኣተኩሮ ዘይረክብ ከምቲ ዝግብኦ ኣተኩሮ ዘይረክብ ወላ እኳ እቲ ኩነታት ናይ ቀርን አፍሪካ ኣብ ብኻደ መለክዒ ጥኢት ምትኳስ ጥራይ ተሪፍዎ ዘሎ እምበር ኣብ ናይ መወዳእታ ደረጃ ቅልውላዊ ዘሎ እዩ ዝበሃል ኤርትራ ከይሓወስካ ማለት እዩ ኤርትራ ምንቲ እቲ ነገር እቲ ኢንተርናሽናል አቴንሽን ንኽረክብ ዝጥቀሙላ ዘለው እዮም ብፍላይ ኣብ ውሽጢ ኢትዮጵያ ዘሎ ኩነታት ዳርጋ ማሕበረሰብ ዓለም ዓብዪ ግጅፍ ሄድፎን ገይሩ ምዕቡል ሄድፎን ገይሩ ክሰምዖ ዘይደለየ ኩነታት ኮይኑዎ ኣሎ ሕጂ ኣብ መንጎ ሱዳንን ኢትዮጵያን ዝግበር ዘሎ ለንቀነ ካብ መዓልቲ ናብ መዓልቲ እቲ ወጥሪ እናዓበየ ይኸይድ ኣሎ ኣብ መንጎ ሰራዊት ሱዳን መንግስቲ ሱዳንን ብልፅግና ምስ ዳዕመ ሰሪዕ ዝኸዶ ዘሎ ኣካይዳ ማለት እዩ ኣብ ልዕሊኡ ኩናት ንትግራይ ዝበሃል ዘሎ ናብ ኤርትራ ክዋጋ ይኽእል እዩ ኣብ ውሽጢ ኢትዮጵያ ምስ ኣምሓራ ዝግበር ዘሎ ኦሮሞ ዝገብሮ ዘሎ ኩሉ እቲ ኩነታት ተሪኻዮ ናይ ቀርን አፍሪካ ኩነታት ካብ ግዜ ናብ ግዜ እናደየበን እናተበላሸወን ይኸይድ ኣሎ ኣተኩሮ ናትና ናብቲ ቀንዲ ማዕከናት ዜና ዓለም ስሒቡ ዘሎ ኣርእሲ ንስገር War in northern Ethiopia's Tigray region appears imminent. The Ethiopian Federal Forces have launched a massive military buildup surrounding Tigray throughout February. Tigrayan forces have responded with their own deployments throughout Tigray. The mobilizations follow a Tigrayan offensive into disputed areas within Tigray in January, which were the first major clashes between Tigrayan and Ethiopian Federal Forces since the end of the Tigray War in 2022. Relations between the federal government and the Tigray People's Liberation ሓደ ካብቶም ዓበይቲ መጽናዕቲ ገይሮም ዘቕረብዎ ነዊሕ ጽሑፍ ከም ዝበሃል ዝነገረሉ ኩናት ናይ ትግራይ ኤሚነንት ማለት ልክዕ ከምዚ ኣብ መንጎ ኣሜሪካን ኢራንን ዘሎ ኩነታት ናይ ግድን ኣብ ኩናት ዝኸደሉ ተኽእሎ ኣዝዩ ዓብዩ ከም ዘሎ ዝንገር ዘሎ ኣብ ትግራይ ዘሎ ምንቅስቃሳት ድማ ኣብ ናይ ዝለዓለ ደረጃ ናይ ኩናት ተበፂሑ ከም ዘሎ እዮም ዝነግሩ ዘለው እዚ ድማ ብብዙሕ መንገዲ እዩ ዝንገር ዘሎ ብልፅግና ግጅፍ ሰራዊት ተንቀሳቒሱ ኣሎ ንዑ ዝመጣጠን ድማ ትግራይ እውን ነፍሱ ዝኻለ ምንቅስቃሳት ናይ ሰራዊት ገይሩሎ ስለዚ እቲ ኩነታት ኣብ ዝለዓለ ደረጃ ጥርዚ ናይ ቅልውላው ኣብ ዘለዎሉ ጉዳይ ኣብ ትግራይ ዝካየድ ዘሎ ኩነታት ተራእና ዝያዳ ነሱ መብርሂ ክበና ይኽእል ቅድሚ ዝተወሰነ ግዜ ዝወፅእ ዘሎ ቪድዮታት ካብ ትግራይ ነዚ ይመስል ንብሔራዊ ህልውናና ዝብል መሪ ሓሳብ ዝተሓንገጥዮም ጭርሆታትና ማሕበር ንጨርህ ብሔራዊ ሓድነትና ብሔራዊ ሓድነትና ንሉዓላውነትና ውሳኔ ቤት ምክሪ ፌደሬሽን መቀጠልታ ጆኖሳይድ ህዝቢ ትግራይ መቀጠልታ ጆኖሳይድ ህዝቢ ትግራይ ምሕዝነት ህዝብታት ትግራይን ኣምሓራን ብውዲት ጆኖሳይደናት ኣይናግዕን ሓድነት ቃልሲ ህዝቢ ከም ንሪኦ ዘለና እዚ ኣገዳሲ ምዕራፍ እዩ ሓደ ካብቲ ኣቢ ክርዮን ክሰምዖን ዘይደሊ ነገር እንተሎ ኣብዚኣ እዋን እዚኣ ኩሉ ነገር ድማ ገይሩ መዓት ባጀት ኣፍሲስሉ ብዙሕ ስራ ዝሰርሓሉ ነገር እንተሎ ህወሓት መራሕቲ ሰራዊት መራሕቲ ውድብ መንግስቲ ትግራይ ከምኡ ድማ ህዝቢ ትግራይ ኣብ ሓደ ቦታ ብሓደ ደው ክብሉ ኣይደልን ነይሩ ነዚኣ ንኸይተጋጥም ኩሉ እዚ ዝግበር ዝነበረ ድራማታት ብፃጥቃኖም በሎ ነታ ፃጥቃን ግደፋ ኣይ ፃጥቃን በላ ዝበሉኒ ሰባት ንሪኦ ኣለኹ ያ ትገልፀ እያ ንሱ ኢልካ ረዳ ኢልካ ካልኦት ኩላቶም ሓዊሱ ንነዊሕ እዋን ኮለል ዘበለሉ ምክንያት እንተሎ ህዝቢ ትግራይ ሓድነቱ ንከፍርስ ፋሕፋሕ ንኸብሎ ንፃጥቃን እንታይ ኢሉ ፃጥቃንሲ ኣብ እንታይ ኢሉኒ ኢሉ ቀደም ኣብ ስልጣን ክመፅእ ከሎ ብገንዘብን ብሓይልን ዘይበታትን ወይ እውን ዘይሰዓር ዘይንብርከኽ ህዝቢ የለን ስለዚ ከምኡ ክገብር የኢልዎ ምናልባት ንኩሎም ተጋሩ ከም ፃጥቃን ገይሩ ስለ ዝሓሰቦም ይመስል ንሱ ንግደፎ ከም ንሪኦ ዘለና ከምኡ ዓይነት ተመክሮ ክትዛረብ ኮይንካ ድማ ምናልባት ኣብ ፖለቲካ ነዊሕ ተመክሮ ዘለካ ክትከውን ኣለካ እምበር
ጻድቃን ዝበሃል ባዕሉ ንዓቢ ነዚ ትማሊ ኣብ ፖለቲካ ብሃንደበትነት ድመፀ ሰብ ከም ዓቢ ነገር ወሲዱ ኣንጻር ህዝቢ ይስለፍ መላው ዝሕዝን እዩ ስንግ ደፈናል ጻድቃን ህዝቢ ይኮንንዎ ኣብ ልዕሊ ኤርትራ ብዘለዎ ኩነታት ኢና ንኹንኖሲ ኣብ ትግራይ ዘለዎ ተጋሩ ይኣኽልዎ እዩ ልክዕ ኣብ ከምዚ ብኩሉ መንገዲ ኣብ ዝንገረሉ ዘሎ እቲ ኩናት ድማ ካብ መዓልቲ ናብ መዓልቲ እናቐረበ ንትግራይ ክሃርም ይኽእል እዩ ናብ ትግራይ ኩናት ከበግስ ይኽእል እዩ ዝበሃል ዘሎ እናደ የብሉ ኣብ ዝኸይ ዘሎ ተጋሩ ማዕረቲ ፋሕፋሕ ከብሎም ዝፈተነ እቲ ሓድነቶም እናተመልሰ ይኸይድ ኣሎ እዚ ድማ እቲ ቀንዲ ኣገዳሲ ነቲ ኩናት ብዘይ ህዝቢ ትርጉም የብሉ ህዝቢ ከይሓዝካ ኣብ ኩናት ክትዕወት ማለት ኣይከኣልኒ እንተበልና ቀደም ቲዮሪ ክመስለና ክእል እዩ ህዝቢ ከይሓዘ ብገንዘብ ጥራይ ክዕወት ዝፈተነ መን ኣሎ እስካብ ጎረቤትና ለንገነ ድሓና ኢትዮጵያ ገለገለ ግደፍዎ እቲ ህዝቢ ብሓይሉ ንሕዝዎ ነይሮም እዮም ዳዕመ ሰሪዕ ዝበሃል ኣብ ሱዳን ኢማራት ቢልዮንስ ገንዘብ ይትያትሉ latest technology ድሮናት ኤር ዲፈንስ ሲስተም ሳተላይት ኢሜጅስ ሬድዮ ሃሎዋት ፒክኣፕ ቲዮታታት you name it ነዳድን ገለ መለንበትን ደሞዝ ነቲ ድሮናት ድማ ደቂ ዓዲ ገለ ስለ ዘይክእልዎ ካብ ኮሎምቢያን ካብ ዩክሬን ከይተረፈ ክኢላታትን መራሕቲ ናይ ኩናትን ስትራቴጂስት እናተኻረየት እንኳላይ ኣብ ባይታ መፂኦም ዝዋግኡ ወታደራት ናምፀት ኩሉ ነገር ህዝቢ የድልየንን ያነ ብገንዘበይ ወታደራት ገይረ ንዓለም ክቕይር ይኽእል እየ ንሱዳን ክቆፃፀራ ይኽእል እየ ኢላ ፈቲና ግዚያዊ ሓገዝ ግዚያዊ ዓወት ተጎናፂፋ ንካርቱም ከተብርስ ንካርቱም ክትቆፃፀር ኣብኡ ዝነበረ ፀጋታት ንምምዝማዝ ዕድል ረኺባ እያ ህዝቢ ግን ክምክት ይኽእል እዩ ንግዚኡ ክስዕሮ ትኽእል ኢኻ ህዝቢ ዝድግፎ ሰራዊት ግን ተመሊሱ ከጥፋእካ እዩ ግዜ ክወስድ ዘሉ ክእል ኣዋርዑ ድዩ ዓመታት ድዩ ዓሰርተታት ዓመት ድዩ ከም ናይ ኤርትራ 30 ዓመት ክወስድ ዘሉ ክእል እዩ ክዕወት ግን ግድን እዩ ኣብ ህዝቢ ዝተመርኮሰ ኣብ ቁኑዕ መትከል ዝተመርኮሰ ቃልሲ ይዕወት እዩ ከም ንሪኦ ዘለና ተጋሩ ቅድሚ ሕጂ ኣብ ዓዶም ብዙሕ ዋጋ ከፊሎም ክኾኑ እዮም ኣብ ዓድኻ ክሳብ ዝኾነ ግን ፃማ ኣለዎ ኣብ ደንበኻ ናብ ገዛኻ ትገብሮ ኩናት ኩሉ ግዜ ፃማ ሞቲቬሽን ኣለካ ተዲኹኒ ኤርትራ እኮ ዘይትሰዓር ሓፂን ለበስ ሰራዊት ስለ ዘለዎ ኣይኮነን መብዛሕትኡ እቲ ኩናት ኩሉ ኩናት ናይ ኤርትራ ኣብ ውሽጢ ኤርትራ እዩ ክወሩና ክጎብጡና ነቲ ናትና ነቲ ገዛና ነቲ ደንበና ነቲ ዓድና ነቲ ባሕርና ክወስዱ ዝደልዩ ንዝመፁ ትከላኸል ስለ ዝኾንካ ኩሉ ሰራዊት ንሕ ኣለዎ ሓቢ ኣለዎ ንኺሲ ዝዋጋ ኣብዘይ ዓድኻ ግን ኣብዘይ ትፈልጦ ካብ ደቡብ ናይ ኢትዮጵያ ተበጊስካ ንሰሜን ኣምፂኦምካ ኣይትፈልጦ ተዓዲ ትመሬት ሪኢኻ ይትፈልጥ ንምንታይ ዕላማ ትቃለስ ኣይትፈልጥን ሂወትካ ከተድሕን ኢኻ ትደሊ ግን ኣይትድሕን እያ ድማ ወይ ብቕድሚት ጥይት ረኽበካ ወይ ብድሕሪት እቶም ብድሕሪኻ ኮይኖም ብረት ሒዞም ብሓይሊ ዘዋጉኻ ዘሎ ሰብ ይቐትልኻ ኣብ መንጎ ሞትካ ኣይተርፍን እዩ ዕድለኛ እንተኮይንካ ትማረኽ ሳያ ተዓድልካ ከም ገለ ኢልካ ተማሪኽካ ተመሊስካ ድማ ስርዓት ምስ ተቐየረ ከም ብርሃኑ ጁላ ፊልድ ማርሻል ንክትከውን ዕድል ኣለካ ብዝኾነ ተጋሩ ኣብዚ ኣገዳሲ መድረኽ ከምዚ ኢሎም ብሓደ ጠጠው ኢሎም ነዚ ዘጋጥሞም ዘሎ ኩነታት ጠጠው ምባሎም ንብልፅግና መርድእ ናይ መርድእ እዩ ክኸውን ዝኽእል ስለዚ he didn't want to see this እዚ ንኸየጋጥም እዩ ዝኩሉ ገንዘብ ኣውፊሩ ነይሩ ግን it didn't work ስለምንታይ ድማ ዘይሰርሕ ዘሎ እንድሕር ኢልና መጀመርያ በዚ ክልተ ሰለስተ ዘረባታት ኣብዚ ዝረብ ዘሎ ክንሰምዕ ደብረፅዮን ኣብቲ መደረ ኣስሚዑ ነይሩ ጀነራል ኣብ ውሽጢ ዓድን ዝተፈላለዩ ወፃኢ ሃገራት እንትነብር ህዝቢ ትግራይ ዝኸበርኩም ዋልታን ማእገርን ትግራይና መራሕቲ ውድብና ህወሓትን ኣባላት ውድብና ህወሓትን ዝኸበርኩም ሰዋና ሰላማዊ ሰልፊ ዝኾንኩም ሰልፈኛታት ዝኸበርኩምን ቅድሚ ኩሉን ልዕሊ ኩሉን ኣብ ውሽጢ ዓድን ዝተፈላለዩ ወፃኢ ሃገራት እንትነብር ህዝቢ ትግራይ ከም ስጋ እንስሳ በጣጢሱ እንተኽኢሉ ህዝቢ ትግራይ ዓዲ ኣልቦ ገይሩ ባሕጭርንጋ ሃይሉ ክብተን እንተዘይኽኢሉ ድማ እንበርኪኹ ንህገዝእ ዘመቻችዎ ፍጹም ፀረ ሉኣላውነት ትግራይና ዝኾነ መግለፂ ምስ ተሰምዐ ህዝብናን ትካላት ትግራይናን ከየወዓሉ ከይሓደሩ ኣብ ሓደ ረቢቦም ንፈተውት ህዝቢ ትግራይ ዝሓበነ ንኩሎም ጠላትና ድማ ዘደንገፀ ድምፂ ኩላዊ ኣስሚዖም ኣለዉ እዚ ቁጥዕ ረዶ ህዝባዊ ማዕበል ሎሚ እውን ህዝብና ሰራዊት ትግራይናን ኩሎም ትካላት ትግራይናን ከም ወትሩ ንፀላእትና ዘይቆልጦ መዓረ ምዃኖም ደጊሞም ብዕሊ ምግላፆም ዘለና ዝለዓለ ክብርና ብስም ውድብና ህወሓትን ብስመይ ንግለፅ ሓበን ይስምዐኒ ኣብዚ ሓንቲ ነገር ክንገልፃ ንደሊ ነገር ኣላ ኩሉ ግዜ ድማ ኣገዳሲት ኣብ ታሪክ ትደጋገም ብፍላይ ብወገን ኢትዮጵያ ኩሉ ግዜ ትደጋገም ነጥቢ እያ እሳ ድማ they always make one miscalculation ሓንቲ ጌጋ ይፍፅሙ እስከ ዳ ሓንቲ ካልእ መዓት ጌጋ እንዲ ትፍፅም ብልፅግና ኣብ ኣገዳሲ መድረኽ ግን እታ ዝኸፈት ጌጋ ድፈፅማ እንታይ እያ ኣብ ኩናት ናይ ፀለምቲ ምስ ተወሰነ ተጋሩ ምስ ብልፅግና ውግእ ጀሚሮም ነይሮም ተጋሩ ስቲል ተመቃቂሎም ነይሮም በሉ ንድሮናት ንሰራዊት ናይ ትግራይ ሓሪሞሞ ኢሎም ዝሕጎሱ ተጋሩ ነይሮም ኣብይ ኣሕመድን ብልፅግናን ግን ሓደገኛ ጌጋ ፈፂሙ እታ ጌጋ ድማ እንታይ እያ ክልላት ናይ ትግራይ ክምንጥል ወሲኑ ኣብ ኣገዳሲ መድረኽ ዴንጀረስ ውሳነ ወሲዱ
زدما እንኳን ላይ ንበዓል ጌታቸው ረዳ ሓዊስካ ወላ ንሽም እንትኾነ ወላቶም ኣብ ብልጽግና ኣብ ጎኒ ብልጽግና ኮይኖም ነቲ ህዝቢ ትግራይ ዝብትኑ ዝነበሩ ሓደው ነቲ ኩነታት ክቕበልዎ እሞ ጠቕላላ ካብ ህዝቢ ትግራይ ክባተኹ ካልኣይ ድማ እምብክብሉ ዘገድድ ኩነታት ፈጢሩ እዚ ድማ ሓድነት ናይ ትግራይ ኣብ ኣገዳሲ መድረኽ ሓድነት ዝፈጥር ስጉምቲ ገይሩ ኣብይ ኣሕመድ ነዚኣ እንተዘይገብር ነይሩ እቲ ኩናት ዝቐለለ ምኾነሉ but now ወላ እውን ክቕይሮ እንተፈቲኑ they know እቲ ህዝቢ ትግራይ ኦልሬዲ ተረዲዎ ለትገይ ቅድሚ ሕጂ ይፈልጦ ነይሩ ሕጂ ግን ብግልፂ ስለ ዝኾነ ቅድሚ ዝተወሰነ ኣዋርሕ እንታይ ኢለኩም ነይረ ኣነ ኣብይ ኣሕመድ ንደንበ ተቃዋሚ ናይ ኤርትራ ወይ እውን ተቃዋሚ ዝበሃል ዝነበረ ንህዝቢ ኤርትራ ኩሉ ግዜ ብድሆ ንሓድነቱ ዝኾነ ዝነበረ ኣብይ ኣሕመድ ይቐቲልዎ ብኸመይ ኣንጻር ኤርትራ ከሰልፎም ምሳይ ኮን ኢሉ ኣዲስ ኣበባ ይትይዎ ንዖም እናእተወ ከሎ ድማ ባሕሪ ኤርትራ ዓሰብ ክወስድ እየ ሉላውነት ናይ ኤርትራ ከጥፍ እየ ኢሉ ክእውጅ ጀሚሩ ስለዚ እቶም ናብኡ ዝኸዱ ተቐቢፆም እዮም ህዝቢ ኤርትራ ግን ተመሊሱ ምክንያቱ ቃልሲ ኣነ ተቃዋሚ ዶ ገለ ኮይኑ ዘለዎ እኮ ኤርትራ እንተላ ድሕሪ ኤርትራ ኮንፌደሬሽን ክትሓቅቕ ካብኡ ንላዕሊ ሉላውነታ ዝበልዕ ስርዓት ይመፅእ እንተሎ then what is the point እንታይ ክገብረ ዝቃለ ዘለዎ ኮፍ ደይብል ብልጽግና ክገብረለይ ፅበ እንተለኹ እንታይ ክገብረ ያን ደገድ ወፂ ይብል ስለዚ ሉላውነት ናይ ኤርትራ ዝኽሕዝ ዘረባ ስለ ዝገበረ ህዝቢ ኤርትራ ኣብ ሓንቲ ቦታ ከም ዝመስል ሉላውነቱ ከም ዝሕሉን ገይርዎ ስለዚ ብልጽግና ኣብይ ኣሕመድ ሃሻይ ክንብል ከለና ብተደጋጋሚ ዝደጋገም ኒስ ካልኩሌሽንስ ንጥፋኣቱ ዘቀላጥፉ እዮም ኩሎም እዚኦም ኤርትራ ድማ ካብ መዓልቲ ናብ መዓልቲ በዚ ጌጋታት ናቱ ኣብ ናቱ ባዕሉ ጉድጓዱ ይመሊሱ ዝውሕድ ዘሎ ካብ ጉድጓዱ ድማ መሊሱ ይውሕት ኣሎ ፀላእቲ የብዛሕ ኣሎ ነቶም ፀላእቲ ድማ ክብገሱ ንዘይደለዩ ከም ዝብገሱ ሓድነት ንዘይነበሮም ሓድነት ከም ዘለዎም ይገብር ኣሎ ከም ኤርትራዊ ኮንካ ክትሪኦ ከለካ ድማ ከምዚ ዓይነት ጌጋታት ክግበር ከሎ መንግስቲ ኤርትራ ስቕ ወላ ሓንቲ ክብል የብሉን ኣብ ገለገለ ስቕታ ናይቲ መንግስቲ ብጣዕሚ ኢና ንፈትዎ because they don't want to give him the advantage ዲፕሎማሲ ነገራት ንክቕይር ንሽምግልና ንክጅመር ዕድል ሂቦን እዮም ዘሎ ትም ወሕትም ዩናይትድ ኔሽንስ መፅኦም ንዑ በጃኹም ገለገለት የሎም ትም ስለምንታይ እዚ ኣብይ ኣሕመድ ዝገብሮ ዘሎ ጌጋታት ንጥፍኣቱ የቀላጥፍ ከም ዘሎ ይፈልጥዎ እዮም እዚኣ ኣብ ገለገለ ይዛረብዎ እዮም ዝኾነ ንተጋሩ ኣብ ሓደ መስመር ኣምፂዎም ኣሎ እቲ ጉዳይ ድማ ነዚ ይመስል ካብ ኩሉ ናይ ኣቢ ጌጋታት እንታይ እዩ ነቲ ኣንጻሩ ጠጠው ኢሉ ዘሎ ኣብ ሓደ መስመር ንክበፅሕ ንጹር ዝኾነ ምኽንያት ብዘይ ሕርክርክ ዘይብሉ ምኽንያት ስለ ዝቦም listen to this one መዓልቲ ዝሪኢኹም ትኾኑ ኢኹም ክራይሲስ ግሩፕ ዝበሃል ናይ ዓለም ለኸ ትካል ዘውፅኦ ሰፊሕ ሪፖርት ኣሎ ትውግእ ዘበጋግሶ ዘሎ ኣብይ ኣሕመድ እዩ እዩ ዝብል 4 ነጥቢ ናይ ትግራይ መራሕቲ ውጋእ ይደልዩና ኣረጋጊፅና ኢና ኢሎም ናይ ዓለም ለኸ ትካል እዩ ኤርትራ ትውጋእ ትደልየን እያ ትውግእ ዝብግስ ዘሎ ካብ ኣብይ ኣሕመድ እዩ ኣብ ድሕሪ ኣብይ ኣሕመድ ከዓ መን እዮም ዘለዉ ደም ደፋእቲ ሕጊ ክብር እናበሉ ምስ ኣብይ ተሰሊፎም ዘለዉ እቶም ናይ ኣብይ ተጋሩ ንሎም ዘለና እቶም ፃዓዱ ባንዳታት እቶም ኣቦኦም ዘፍለጡ እንተይተኸወሉ ብግልፂ ኣንጻር ብሔረ ትግራይ ዝቃለሱ ዘለዉ ንህዝቢ ንኢትዮጵያውያን ልሂቃን እውን ዘገረመ ባንዳነት ማለት እዩ ስለዚ ብልጽግና ኣብዚ ከባቢ ክስካብ ዘሎ ዝኾነ ሰላም ክህሉ ከም ዘይኽእል እናተፈለጠ ብልጽግና ምስ ሰላም እተባእሰ ፀረ ሰብ በላዕ ሰብ ኣፅናቲ ከም ዝኾነ እናተፈለጠ ኣብ ትግራይን ዘለዎ መራሕቲ ናይ ፖለቲካ ኣፈላላይ እቶም ናይ ኣብይ ተጋሩ ብሰንኪ ውልቃዊ ናይ ፖለቲካ ኣፈላላይ ምክንያት ብሔረ ትግራይ እውን ተታሒዙ ይጥፋእ ምስ ውልቀ ዝኣተዎ ህልኽ ምስ ብሔሮም ይባእሱ ንሕና ምሕዝነትን ሓድነትን ሰሜናውያን ክንብል ከለና ነትናቶም ጀስቲፊኬሽን ንምምፃእ ንስኻትኩም ምስ ሻዕብያ ተሻሪክኩም የለኹምን ዝብል ኢኩቫለንስ ከምፂ ይምክሩ ንሕና ምስ ኣምሓራ ይኹን ምስ ኤርትራ ይኹን ምስ ካሊእ ይኹን ክንሰርሕ ኣለና ንብል ዘለና ንዝኾነ ትግራዋይ ንክንወቃዕ ኣይኮናን ካብ 4 ኪሎ ዝመፅእ ናይ ፅንተት ሓይሊ ንምምካት እዩ ንዝኾነ ትግራዋይ ንምውቃዕ ኣይኮነን ይርድኦም ድዩ ንሶም ኣብ ትግራይን ዘሎ ሓዎም ንኽወቕዑን ትግራይ ንምጥፋእን እዮም ምስ ኣብይ ተፃሚዶም ዘለዉ ሞራል ሕሊና እንተልይዎም ስለዚ እዚ ናብ ንፅፅር ዝቐርብ ኣይኮነን Oh boy ክዳና መነ is becoming a very interesting politician ኣብ ትግራይ ሓደ ካብቶም ኣብዚ እዋን እዚ the star ናኾነ ዝመፅእ ዘሎ ምናልባት ህወሓት ከም ፓርቲ ቦቱ ከውሕስ ይኽእል ይኸውን እዩ መርሕነት ናይ ህወሓት ግን ንትግራይ ከም ብሓድሽ ፀብለልትነት ገይሩ ክመርሖ ዝብል ግምት የብለይና
ከም ፓርቲ ንክቕፅል ኣብ ትግራይ ድማ ቦታ ንክህልዎ ስለምንታይ እቶም መራሕቲ ናይ ትግራይ እዞም ኣብኡ ዘለዉ ኣዝዮም ነዊሕ ግዜ ፖለቲካ ስለ ዝኾኑ ኤክስፖዝድ ኮይኖም እዮም ብኩሉ መንገዲ ስለዚ ሽምካ ድማ ኣብ ገለ ደረጃ ክትዕቅበሉ ኣብ ዘይትኽእል ደረጃ እዩ እቲ ፓርቲ ግን ክድሕን ይኽእል እዩ ኣብዚ ኩነታት እዚ ግን ሓደሽቲ መራሕቲ ናይ ትግራይ ክፍጠሩ እዮም definitely so this is ክዳናመነ ኣብ ኣገዳሲ ማለት ሓያል ወታደር ወይ ጅግና ማዕሲ ዝፍጠር እንድሕር ካብ ግዜ ኩናት ይፍጠር ወታደራዊ ጅግና ማለት እዩ ፖለቲካዊ ጅግና ድማ ልክ ኣብ ግዜ ፅንኩር ኩነታት እዩ ጅግንነት ዝረአ ጅግና ዝበሃል እውን ከቢድ ይመፅእ ፅንኩር ኩነታት ምስ መፀ ናይ ቁጠባ ፅንካረ ክኸውን ይኽእል ናይ ፖለቲካ ፅንካረ ክኸውን ይኽእል ናይ ወታደራዊ ፅንካረ ክኸውን ይኽእል ኣብቲ ፅንኩር እዋን ፀብለል ኢሉ ክረአ ዝኸኣለ ንህዝቢ መርሕነት ከርኢ ዝኸኣለ ትብዓት ደርኣየ ኣብ ፅቡቅ ዝኾነ ዳይሬክሽን መንገዲ ከትሕዝ ዝኸኣለ ንሱ እዩ ኣብ ወታደራዊ ይኹን ኣብ ሲቪላዊ ይኹን ኣብ ፖለቲካዊ ፅባሕ ንጎ ክብሪ ዝወሃቦ ስለዚ እዚ ኩነታት እዚ ድማ ንፁርነት ናይ ዕላማን ከምኡ ድማ ነቲ ዘለካ ንፁር ዕላማ ድማ ብንፁር ዝኾነ ቋንቋ ናብ ህዝቢ ከተመሓላልፍን ንህዝቢ መኣዝን ከተትሕዝን ሓላፍነታዊ ኮይንካ ክትርከብን ስለ ዝሓተካ ከም ጻድቃን ታሪኽካ ብናይ መወዳእታ ክጅምር ከሎ ሓተላ ናይ ታሪኽ ኮይንካ ክትውድእ ኢኻ ዝበሎ ሓደ ፖለቲከኛ ናይ ትግራይ ክዳናመነ ካልእ ነገሩ ገዲፍካ ብዓይኒ ተጋሩ ክትሪኦ ከለካ ኣብዚ መድረኽ እዚ እቶም ህወሓት ክገብርዎ ዘይክእሉ ህወሓት መራሕቲ ህወሓት ነሱ ዝብሎ ዘሎ እንተኢሎሞ ኣይእመኑን እዮም ምክንያቱ ኣብ ብዙሕ መድረኽ ስለ ተራእዩ this guy credibility ናቱ ንዓበየ ዝኸይ ዘሎ ኮይኑ ይስምዓኒ ነቲ ህዝቢ ዩናይትድ ንምግባር okay well I'm not endorsing ናተይ ዘድልዮ ወይ ናተይ መጎስ ዘድልዮ መስለኒ እቲ መድረኽ ዝጠልበ እዩ ተጋሩ ኣብዚ እዋን እዚ ንዓና ቀዳሞት መሻርክትና እዮም ከም ኤርትራ ኮይንካ ክትሪኦ ከለካ ድሕነት ናትና ምስ ተጋሩ ሓቢርካ ብምስራሕ ንድሕነት ንሕቶ ናይ ድሕነት ዝመፀና ዘሎ ፈተና ናይ ድሕነት ዝመፀና ዘሎ ፅምዶ ቀዳማይን ፍቱን መድሃኒትን ኮይኑ ኣሎ ፍቱን መድሃኒት ፅምዶ ኣብ ወታደራዊ ኩነታት ከይተቐየረ ከሎ ህዝባዊ ፅምዶ ጥራይ ፍቱን መድሃኒት ንብልፅግናን ኣጀንዳታቱን ኮይኑ ኣሎ ንቐፅል ንተጋሩ ካልኣይ ድርዒ ኮይንዎም ዘሎ ኣብዚ ተሪር ብድሆ ቦታታት ዝበልዎምን ኮንቴስትድ ኤሪያ ዝበሃሉ እውን መከራኸርቲ ቦታታት ኣይኮኑን ሕገ መንግስታዊ ግዝኣት ትግራይ እዮም ብታሪክ ይኹን ሕገ መንግስቲ ናይ ትግራይ ግዝኣታት እዮም ሉኣላዊ ግዝኣት ትግራይ እዩ እቶም ኣብኡ ዘለዉ ህዝብታት እውን ተጋሩ እዮም ስለዚ ፍጹም ጉጉይ ዝኾነ ዝድሌትን ጉጉይ ዝኾነ ውሳነን ምዃኑ ክንገልጽ ንፈቱ እዚ ንምንታይ ከምኡ ኮይኑ ዝብል እንተርኢናዮ ያው ትግራይ ብዲሞግራፊ ይኹን ብጂኦግራፊ ነፃፂልካ በታቲንካ ንምፍራስ ነዊሕ ግዜ ዝሓለምዎ ግን ግዚኡ ኣኺሉ ሕዚ ክፍፅምዎ ምንቅስቃስ ጀሚሩ ዘለዉ ኩነታት ምዃኑ ክንርዳእ ኣለና ህዝቢ ምዕራብ ትግራይ ህዝቢ ፀለምቲ ህዝቢ ዞባ ደቡብ ያው መንነት ኣልቦ ዝገብር ክልል ኣልቦ ዝገብር ዝበታትን ድሌትን ተግባርን እዮም ኣውጀም ዘለዉ ስለዚ ብድምር ትድሌት ትግራይ ቆራሪስካ ሓድነታ በታቲንካ ንምግዛእ ብዝጥዕሞምን ኣብ እቲ ጀኖሳይዳዊ ናይ ፅንተት ኣብ እቲ ከም ንሪኦ ዘለና እቲ ኩነታት ነዚ ኣብ ዝመስለሉ ዘሎ ናብ ኩነታት ናይ ትግራይ ናብ ኢትዮጵያ ገፅና ንቐይሮ ትግራይ ጥራይ ወላ እኳ ናይ ትግራይ እቲ ሆት ስፖት ኣሎ ናብዚ እስከ ንኸይድ ቴክኖሎጂን የሚያጫውት የሚጠቀም ውጊያን የሚሰራ የሚጨርስ ኃይል ስለገነባን አብይ አህመድ አሊ ጦርነት እንጀራቸው ነው ሲባል ያለማቋረጥ የኢትዮጵያን ሕዝብ ደም ያፈሳሉ ያጋድላሉ ማለት መሆኑን አሁን ዓለምም እየተረዳቸው ይመስላል። ባለፉት ዓመታት ሕግ ላስከብር ሽብርተኛም ልደመስስ ጽንፈኛም ልዋጋ ዘመትሁ እያሉ በአገር ሀብትና በሕዝብ ሕይወት ላይ የተጫወቱትን መተላለቅ ዘንድሮ ደግሞ ጎረቤት ሀገራት ላይ በመተኮስ ሰፋ ያለ እልቂት መደገሳቸውን ዓለም አቋሚያም አብይ አህመድ ኩናት እንጌሩ ዝኾነ መራሒ እዩ ኩናት እንጌሩ ዝኾነ ካብ ዝጅምር ክሳብ ሕጂ ኣብታ ስልጣን ዝቕፅል ዘሎ ብኩናት እዩ ስለዚ this guy ኮነሬልዩ ኩላታ ሂወቱ ምስ ኩናት ተተሓዘት እያ ካብ ውትድርና ከይዱ ድማ ናብ ሲለያይ ነይሩ all he knows is warting ሓንቲ ነገር ኣላ ኣብዚ ብዙሕ ግዜ ንነገራቲ ካብ ተመክሮም ኣመፃፃና ሂወቶም ኩሉ ግዜ ኣሰውዒልካ ምርኣይ ኣገዳስነት ኣለዎ እዩ ስለምንታይ ከም ንብል ኣለና ብልፅግና ዝፈልጣ ገይም አብይ አሕመድ ዝፈልጣ ገይም ውትድርና እያ ሓንቲ ቀዳማይ መሻርክቲ ናቱ ኣብዚ እዋን እዚ መን እዩ እንድሕር ኢልካ ኢማራት እዩ ዘሎ ናይ ኢማራት መራሒ
ኩሉ ነገር ብዓይኒ ቅልፅም ጥራይ ክፈትሖ ዝደሊ ዘሎ ስለምንታይ እዩ እንድሕሪ ኢልካ ኩናት ጥራይ ዝፈልጥ ንሱ ናይ ሴኪሪቲ ሓላፊ ነይሩ ቀደም እዚ መሐመድ ቢን ዛይድ ናይ ሴኪሪቲ ሓላፊ ናይ ፀጥታ ሃገራዊ ድሕነት ሓላፊ ነይሩ ስለዚ ሃገር ብድሕንነትን ብስለያን ብወታደራዊ ቅልፅምን ጥራይ ክትተሓዝ ትኽእል ፅልዋ ብከመ ክኸይድ ይኽእል ዝብል እምነት እዩ ዘለዎ ይዝባል ሶ ሳይኮሎጂ እቲ ሳይኮሎጂ ናትካ ብከመይ ሸፕ ኮይኑ በዚ ድማ እዮም ብዙሓት ድብሉ ብወታደራዊ መንገዲ ዝመፅእ መራሒ ኩሉ ግዜ ክፍታታት ኣሎ ንፀገማት ብሓይሊ ናይ ምፍታሕ ኣተሓሳስባ ክህልዎም ስለ ዝኽእል ወይ እውን ዝኾነ ሽግር ክመፅእ ከሎ ቀዳማይ ኣብ ርእሶም ዝቃጨል ደወል ብቅልፅምካ ክፍታሕ ከም ዝኽእል ብወታደራዊ ሓይሊ ጥራይ ክፍታሕ ዝኽእል ጌርካ ናይ ምሕሳብ ምክንያቱ ሓደ ማርቴሎ ጥራይ ዝፈልጥ ዝኾነ ይኹን ሽግር ኣብ ቅድሚኡ መስማር ኮይኑ ዝረአዮ ማርቴሎ ጥራይ ንብረት ዘለዎ ንነፍሲ ወከፍ ፀገም ከም መስማር እዩ ዝርያ መስማርን ማርቴሎን ናቶም ርክብ ድማ ሃሪምካ ቦታ ምእታው ጥራይ ስለዚ ኩሉ ሽግር ግን ብማርቴሎ መስማርን ጥራይ ኮነ ዝፍታሕ ስለዚ ኣብይ ኣሕመድ ምዝ ሰብ እዚ ዘቀራርቦ ነገር እውን እንተሎ ወላ እኳ ስፖንሰር ናቱ እንተኾነ ክልቲኦም ተመሳሳልነት ዘለዎ ኣብይ ኣሕመድ እታ ዝርከቡ ተመክሮናቱ ናይ ስለያ ሓላፊ ነይሩ ናይ ፕሮፓጋንዳ ሓላፊ ከምኡ ድማ ወታደር እዩ ነይሩ እቲ ሓደ እውን ከምኡ እዩ ስለዚ ኣብ ብዙሕ ነገር ዘራኽቦም ኩነታት እውን ክህሉ ኸሊ በት ተመክሮ ደረጃ ብርግፅ ኣብይ ኣሕመድ እቲ ዝበለፀ ክሳብ ሕጂ መወዳድርቲ ዘይተረኽበ መጋበርያ ስለዝኾነ ኩሎም እዮም ዝፍትውዎ ይቀዳደምሉ ኣለው ልክዕ ከምዚ መቃብነት የክበኩም ሓደ ግዜ ኣመንዝራ ጓል ወይ ገለ እንተሪኢኻ እቶም ኣብቲ ከባቢ ሓያላት እዮም ዝበሃሉ ገንዘብ ዘለዎም ፀደፍደፍ ድብሉላ ምሻሎ ንኩላቶም ካ ክትሐጉስ ትፍትን ከምኡ ዓይነት ኩነታት ኢና ንርኢ ዘለና በዓላቶም ዓረብ በዓላቶም ኢትዮጵያውያን ድማ ነዚ ኩነታት እዚ ተረዲኦም ኣለው ፅንሕ ኢልና ብዛዕባ እቲ ዲፕሎማሲ ኣብቲ ዞባ ዝካየድ ዘሎ ኣተሓሒዝና ክንሪኦ ስለዝኾና መጀመርያ ግን ነዚያ ዝብልዋ ዘለው ብወገን ወታደራዊ ኩነታት ጥራይ ንሪኦ ስለ ዘለና ናይ ትግራይ ንርኢ ፀኒዕና ናብ ኣምሓራ ንስገር ጊዜ ወዲህ በጣና ዙሪያ ላይ የሚያደርጉትን ጥቃት አጠናክረው መቀጠላቸውን የተመለከተ ነው። በዛሬው ዕለት የአቸፈር ወረዳ ማለት ዋና ከተማው ድሮን የሳቀው ድሮ ቤት የነበረ ከባህር ዳር ከተማ ወደ አይ ቲንክ 50 ኪሎ ሜትር ወይም 45 ኪሎ ሜትር ገደማ የሚገኝ ከተማ ነው። በዛ አካባቢ በኢስማላ ተብሎ የሚጠራ ከተማ አለ እንደዚሁ አቸፈር ወረዳ ውስጥ። አሁን የሰሜን አቸፈር ወረዳ ዋና ከተማ እንደሆነ የሰማሁት የኢስማላ ከተማን መቆጣጠራቸውን የመረጃ ምንጮቻችን ገልጸውልናል። በፋኖ እና በመከላከያ በኩል እስካሁን የተሰጠ ከም ንሪኦ ዘለና ናብ ኣምሓራ ፋኖ ምስ እንሰግር ድማ ወታደራዊ ቅልጣፈ ወይ እውን ወታደራዊ ግስጋሴ ናይ ፋኖ ኣብዝዩ ሓያል እናኾነ እዩ ዝመፅእ ዘሎ ከም ትሪእዎ ዘለኹም ናብቲ ሌክ ጣና ዝብልዎ ናይ ቱሪስት ስታ መንያ ሽማታ ክንደይ ከርተት ሓሊፋ ናብ ዲጋ ዝበፅሐት መርከብ ናቶም ጠናነሽቲ ወላ ገለ ትበሃል ትዝክርዋ ትኾኑ ኢኹም በዚ ብፍቆዶ ፅርግያ ብኣውቶቡሳት ኮለል ክትብል መስሓቅ ሽራፋት ኮይና ዝነበረት ኣብያ ዘላ ገና ከይተፈስሑላ ከለዉ ሲ ፋኖ ቋፀርዋ ይመስለኒ ብዝኾነ 45-50 ኪሎ ሜትር ካብ ባህር ዳር ርሒቆም እዮም እቲ ኩናት ዝካየድ ዘሎ ታውን ካፕቸርድ ሰማራ ናው ኣንደር ፋኖ ኮንትሮል ሰማራ ትበሃል ከተማ ብፋኖ ተቆፃፂሮም ኣለው ሲኮንስ ኦፍ ኢቨንትስ ዲስ ኢዝ አ ሰርድ ታውን ኣፍተር ደረቕ ከምኡ ድማ ሻርዋ ዝበሃላ ትፎል ኣንደር ፋኖስ ኮንትሮል ኢን ሪሰንት ዴይስ ስለዚ ከተማ ድሕሪ ከተማ እናተቆፃፀረ ይኸይድ ከም ዘሎ ፋኖ ፎርስስ ኢንቮልቭድ ፋይተርስ ፍሮም መቃ ዲስትሪክት ስለዚ ካብ ተፈላለዩ ኣብ ሓደ እዚ ስለ ዝኣተው ሕጂ ሓደ ወታደራዊ ግንባር ስለ ዘሎ እቲ ዓወታት ከም ንሪኦ ዘለና እናቐልጠፈ ክኸይድ ብልፅግና ድማ ብወታደራዊ ዓይኒ ክረኽቦ ዘይከኣል ዓወታት ብፀይቅን ሕማቕ ተግባራትን ኣብ ልዕሊ ህዝብን ኣብ ልዕሊ ዓድታትን ብዝገብሮ ዘሎ ከማልሶ ይፍትን ከም ዘሎ ኢና ንርኢ ዘለና ስለዚ ውድቀት ናይ ወታደራዊ እስትራቴጂ ናይ ብልፅግና ኣብ ሪል ታይም ከንፀባርቕ ንሪኦ ኣለና እተን ዝርከቡ ድሮናት ድማ ህዝቢ ከቃፅላ ዓድታት ከቃፅላ እምበር ካልእ ፋይዳ ክርከበለን ኣይተኻለን ኣሎ ስለዚ ፋኖ ዓብይ ሞመንትም ዓብይ ናይ ግዝጋሰ መንፈስ ሒዙ ይምርሽ ኣሎ ንቅድሚት ገፁ ሓደ በሉ ሸነ ብወገኑ ባደ ቦታ ወይ እውን ዕድል ስለተፈጠረሉ ጀዋር ኣብ ዝሓለፈ ፖስት ዝገበራ ማለት እዩ ኣብዚ ቅንያት እዚ ጥራይ ኣብ ምልሻታት ናይ ብልፅግና ሰራዊቱ ኣውፅኡ ብምልሻታት ከትሕና እንተይተዓደደ ፍትን ዘሎ እንታይ ኣጋጢሞ ኣሎ ንዝብል ድማ ኣብ ዌስት ሸዋ ምዕራብ ሸዋ ማለት እዩ 16 ሚሊሻ ሜምበርስ ኢንክሉዲንግ ቀበሌ ኣድሚኒስትሬተር ናይ ቀበሌ ኣመሓዳሪ ከም ዝተቐተሉ ዌር ኪልዶን 26 ወርሒ 2/26 ማለት እዩ ኢን ዊኒ ሬጅ ሮጌ ቪሌጅ ማለት እዩ ካልእ 8 ሚሊሻ እዚኣቶም ቶም ወታደራት ነቲ ፀጥታ ከውሕሱ ኢሉ ብልፅግና ገይርዎም ዘሎ እዩ 8 ሚሊሻ ሜምበርስ
وير كلد شمنتا بلاتنا ملشا دما على 26 اب قيرا دوبي زبال بوتا قبلي مالتيو كم سقط لي نغرالو 5 ملشا ممبرز وير كيلد ان فبراير على 15 ورح 26 اب ጮቢ ዲስትሪክት ዲቴይል ዲዚ አበሬታ مالتي 13 አባላት and local police officers were killed على 26 كمو تايبال وديزي هاجر محضر الله تبلو تخل دقه كباب روميا يزي اب كباب اديس ابا يزي ان متا روبيز بحال ديستريكت مالتي ايست ار سي بتخالو وغنا يوروما دما 13 ممبرز وير كيلد على 26 تراينا نرز لنا منالبات لعليو نقتل مخالت شنه جن حزبو خاص لزخونه كتنقع كم زلو فلوتيو سلازي توما قدس زبلهم ترايو تقتل زخل تزيله نبعلون بحزب تصلانت كيغاطمو to say that the departure of NDF from Oromia is severe blow to local security would be an understatement سلازي بلصقنا سراويتو حافا بيلو نسمين موسادو ناي عبناي ناي صتا صقم فتيرو مبال خولا يكونن يبلان What we have witnessed over the past couple of weeks is a testament to the extent to which regime relied on the heavy deployment of national army to keep እዚ ሕጂ ሰራዊት ንሰሜን ምስከደ ንሪኦ ዘለና ሃጓፍ ኢትዮጵያ ብወታደራዊ መንገድ ብሓይሊ ጥራይ ትንቀሳቀስ ዘላ ልክዕ ከምዚ ግሮሶ ዝወድአ መኪና ናበለሱ በቃ ናረበሸካ ዝንቀሳቀስ ከምኡ ዝኾነት ሃገር ኢና ንርኢ ዘለና ምክንያቱ ሰራዊት ምስ ተንቀሳቀሰ ፀጥታ ከመይ ገይሩ ኮላፕስ ክገብር ንሪኦ ኣለና እዩ ዝብል ዘሎ ዝበሃል የለን this is the current situation of Ethiopia በዚ መንገዲ እናቐፀለት ንክንደይ ክትቅፅል ትኽእል ድማ ንግዜኡ ክንገድፎ ንኽእል ብዝኾነ ብልፅግና ሃገር ካቢዱ ሻሓብ ትብለሉ ዘላ ፋኖ ድማ ኦርጋናይዜሽን ናቱ እናሓየለ ዝኸይድ ዘሎ እዩ የማፍሰስ ውቃቢው ምሱ እንዲደርስም ብሎ የሚያደርገው እንጂ ለመደራደር ለመነጋገር ቦታና ምክንያት ቸግሮ አይደለም የሚለውን ዓለም ከተስማማበት ቆየ። አሁን አዲሱ ነገር በዘንድሮ በጋ ብልጽግና ያለውን ሰራዊት ወደ ሰሜን ኢትዮጵያ ማንቀሳቀሱ ሲሆን የት ሊያዘምተው ነው? ማንንስ ሊገድልበት ይሆን? ስንት ሴት ሊያስደፍርበት፣ ስንት ወጣት ሊረሽንበት፣ ስንት ከተማ በሻሻ ሊያደርግበት ነው የሚለው መወያያ ሆኖ ቀጥሏል። የአብይ አህመድን ጦረኛነት የተገነዘቡ በርካቶች ይህንን ሰራዊት ከትግራይ እስከ አስመራ ድረስ ተዋጋ ብለው ሊያሰማሩት ነው ያሉ ነው። አገዛዙ በግልጽ ያወጣውና ያስተዋወቀው እቅድ የለም። የጦርነት ሰበቦችን ግን አስተዋውቋል። ብሓፈሻ ከም ትሪእዎ ዘለኹም ኣብ ኢትዮጵያ ኣጋጢሙ ዘሎ ኩነታት ዓብዪ መዛረባ ርሲ ኮይኑ ኣሎ እዚ ከምዚ ኢሉ ንኸሎ ሃገሩ ኣብ ሰንኮፍ ዘላ ሓደ መገሻ ኣካይዱ ኣሎ ንሱ ድማ ናብ ኣዘርቤጃን እዩ ናብ ኣዘርቤጃን ዲፕሎማሲ ቴክኖሎጂ ጅን ዕፍሪት ንክረክብ ኢሉ ይኮነን ከይዱ ዘሎ ኤቭሪባዲ ነውስ ንምንታይ ከይዱ ከም ዘሎ እሱ ድማ ዝኾነ ናይ ሽመታ ኣፅዋር بتبتب قال كتحنا زخل أسوار ترى خبيلي درو ناي ديفنس ناي قالن MOU تفراري مالو خي بلالو ناي مودة تسعة زبصحة ناي شبت شمة أسوار كجبر كم زخده حنت تسبق تصحفتي مساي ما كنا نتصحفها تصفاني وسدما ترانسليت جبراني را نالبات سامري يروم لين تلو نتا سامري كم ببالكم أبزي كم نريز لنا Prime Minister Abiy Ahmed allegedly traveled to Azerbaijan with the primary purpose of seeking weapons. ስለዚህ ንአዘርቤጃን ገሽ ወዘሎ ካላይ ኮነን ኣፅዋር ንክልምን ንክገዝእ ንክልቃሕ እዩ ከይዱ ዘሎ to claim the claim emphasizes that Ethiopia has no other reason to engage with Azerbaijan except for arms procurement. ናብ ኣዘርቤጃን ዘኸይድ ዝኾነ ምክንያት የብሎም ብጀካ ናይ ኣፅዋርን ናይ ነብሲ ምድሓን ኣፅዋር ንምካብ እንተዘይ ኮይኑ ስለዚ deputy prime minister's role ተመስገን ጥሩነህ Ethiopia's deputy prime minister is described as frequent traveling this route and tasked with persuading Azerbaijan to provide arms. ስለዚህ ተመስገን ጥሩነህ ሓንቲ ካብተን ቀንዲ ስራሕናቱ ነዛ መንገዲ እዚኣ ንጎምሸትና ባናኸደ ነቲ መራሕና ኣዘርቤጃን ኣፅዋር ንክሸጠሉ ምልማን ጥራይ እዩ ወል ኣፅዋር ክትሽምት ትኽእል ኢኻ ክትልምን ትኽእል ኢኻ ኣብ መወዳእታ ግን ኣፅዋር ዜሮ ንኢትዮጵያ ኣይኮነን ዘገልግል ብዙሕ ግዜ ዝዝረብ ሓቂ ኣሎ ምናልባት ጃህራ ዘልየ ይኮነን እቲ ኣፅዋር ዋናታቱ ፍሉጣት እዩ እዚ ሚሳይል እዚ ንሪኦ ዘለና ኤርትራ ካበይ ገዚኣቶ ነዚ እንድሕር ኢልኩምኒ መልሲ የብለይን ኣነ ግን ግምት ኣለኒ ኤርትራ ካበይ ከም ዝገዝአቶ ወይ እውን ብኸመይ ከም ዝረኸበቶ ግምት ኣለና ምክንያቱ ግምት ናትና ድማ ገለገለ ጭብጥታት እውን ኣለዎ ካብ ዝስምዕዎም ባሎም ወቅት ወያኔ የቀበረው የታንክ ተተኳሽ ከጉድጓድ እያወጡ ሲጭን ታስታውሳላችሁ። ሻዕቢያዎች ወያኔ ምንም አፈር ብሉ
وكنا تجاكو عجر بلو منوركم يحبوا زرفوا كإثيوبيا زرفوا يكبروا تني تانك تتقواش يا شعبي عجينتوت تلو وسدوا ايش شعبي هذا ما دنيا يقول أمريكا يسمع سيطان يسمع جني جان كيسمع حاديونا إرترا من قصد بسرون ويد ما إساياسون زدنا قلصي كنا زبالي تحاقون ميلو نحيالات عدتات يلا نفافات عدتات يلا كمانا بقص نستحتون خوينو جن بنيحين بتعليتن نخلنا نبركهم مچم شعبيا زصرفو كل غليو زسعرو غناي تراين هذا غزي منالبات انا ونبعلي زست مغيغاتات على نسو دما نزي بعل نزي بروباغانديست نبلصقنا كون نخالوت ኢትዮጵያውያን አንጻር ሻዕቢያን አንጻር ኤርትራን ልቦም ክሳዝ ትኮስ ክሓርቁ ከለውሲ ክንርዳኣሎም ኣለና ናይ ብሓቂ ክንርዳኣሎም ኣለና ምክንያቱ ሻዕቢያ ብዙሕ ስምብራት እዩ ዘለዎ ብልዕልዮም ናይ ብሓቂ ቴራፒ ዘድልዮም ሰባት እዮም ገለገለ ናይ ድንጋፀ መንፈስ ክህልወና ኣለዎ ንፀላእቲ ኸሲ ራህራሄስ ክህልወካ ኣለዎ ከምቲ ህዝባዊ ግንባር ማዕሪ ፊቶም ንዝዋጉ ዝነበራ ሽሓት ማሪኾም ኣስትዮም ኣብሊዖም ንገሊኦም ድማ ፅቡቅ ዝኾነ ትምህርቲ ሂቦም ከም በዓል ባጫ ከም በዓል ጀነራል ፊልድ ማርሻል ኮይኑ ዘሎ ብርሃኑ ጁላ ዝገበርዎም ከምኡ ናይ ምግባር ዓቕሚ ስለ ዘለዎም ክንርዳኣሎም ኣለና ስለዚ ዘን ኣብ ኣዘርቤጃን ከይደን ዘለዋ ክሽመታ ከይደን ዘለዋ ኣፅዋር ፅቡቅ ጌርና ከነስተብለለን ክንክል ኣለና ካበይ ዝመፃ ምዃኑ ሻዕቢያ ድማ ሰብ ክፀልኦ ከሎ ወይ እውን ብሕማቅ ክጠቕሶ ከሎ ስኢልና ክንርኢ የብልናን ሪዞልቭ ወይ ሪዝን ካበይ ዝመፅእ ኩነታት ከም ዘሎ ንብዙሓት ሰባት ዝዕብዶም ካብ ዚሮ ዝተበገሰ ኩነታት ኣይኮነን ስለዚ ክንርዳኣሎም ተኽኢልና እውን ፅቡቅ እዩ ሻዕቢያ አግኝቶት ጭኖ ወሰደው ሓቅኹም ወይና ኣሕዋተይ ተደንግፁኒ ኢኹም ኣታደንግፁሎም እንዶ እንታይ ኢኹም ክንደይ ከዝጭኩን እዮም ደቃይ ሰብ ደም ርሂፁ ተለቂሑ ተመርቂሑ ዝወሰዶ ብንቁር ኣቢሎም ክወስድዎ ከለዉ ሻዕቢያሲ ቁሩብካ ደንጋፃት ክንከውን ኣለና ምጆኪን ግርም ገበርኩም ጥራይና ንብል ዘይንፁር ዕላማ ድማ ካብ ዶናልድ ትራምፕ ዝብገስ ሓንቲ ቦምብ ሼል ዝኾነት ካብ ኒውዮርክ ታይምስ ዝወፀት ሓበሬታ ኣላ ንሳ ድማ እንታይ እያ ስዑድ ዓረብ እዚኣ ሓበሬታ እዚኣ ጥራይ ፍልይቲ ነዚ ኩሉ ንሪኦ ዘለና እዛ ሕጂ ዝበኩም ሓበሬታ ዓብይ መረዳእታ ክትበና ትኽእል እያ እንታይ ይብል ኣሎ መሲልኩም ኣብዚ ቅድሚ ዝተወሰነ ኣዋርሕ ወራስ ዓራት ናይ ስዑድያ ወይ ከዓ ወራስ ዘውዲ ዝብልዎ መሐመድ ቢን ሰልማን ንኣሜሪካ ከይዱ ምስ ዶናልድ ትራምፕ ብዙሕ ተዘራሪቡ ናይ ቁጠባ ናይ ሽርክነት ናይ ገለ ብዛዕባ ሱዳን ግን ሓደረኻ ጉዳይ ናይ ሱዳን ሸለል ከይትብሎ ናይ ጉዳይ ናይ ሱዳን ግድን ክትፈትሖ ኣለካ ኢሉ ኣብ ኢሉ ተዛሪቦ ዶናልድ ትራምፕ ድማ በደራሽ ወፅዩ መሐመድ ቢን ሰልማን ብጉዳይ ናይ ሱዳን ናይ ብሓቂ ተሰሚዕካ ክፈትሖ ሓቲትካ ንለኻ ክፈትሖ ይሕራይ ኢሉ ኣብ ቅድሚ ህዝቢ ተዛሪቡ ነይሩ ዝክሮ ተኮንኩም ኣብቲ ናትና ኣጀንዳ ጌርና ክንፈትሖ ኢና ኢሉ ነይሩ ድሕሪ እንታይ ገይሩ The Emirat leadership remains convinced that the Saudi leader requested US sanctions on the country. According to two of those people, Mr. Trump told Sheikh Mohammed that his friends were out to get him, but that Mr. Trump had his back. Good luck from እንታይ ዝብል ዘሎ ነዛ ባእሲ እዚኣ ኣሜሪካ ኣትያ ደይትፈትሖ እዩ ዝበሃል ነይሩ ኩሉ ኣሜሪካ ኢዳ ክትእቱ ኣለዋ ናይ ስዑድያን ኢማራትን ክትፈትሖ ኣለዋ ኖ ዶናልድ ትራምፕ እያ ጀሚርዎ ነዚ ባእሲ እዚ ኢትስ ክሬዚ ናይ ብሓቂ ተገርም ኢላ ዘለና መሐመድ ቢን ሰልማንሲ ነዚ ጉዳይ እዚ ኢማራት እያ ተበላሽዎ ዘላ ግን ሓያ ስጉምቲ ውሰደላ ገለ ግበረላ እዚ ኩናቶት ናይ ሱዳን ስቃይ ናይ ሱዳን ተጠክብላ ኣለዎ ኢሉ ምስ ነገሮ ክገብረ ኢልዎ ንመሐመድ ቢን ዛይድ ናይ ኢማራት ደው ኢሉ ወይ እውን ረኺቡ እንታይ ኢልዎ ኣዕሩኽትኻ ከጥፍኡካ ይደልዩ ኣለዉ ግን ኣጆኻ ናብ ጎንኻ ኣለኹ ኢልዎ ስለዚ ኣብ መንጎ ክልቲኦም ዘሎ ባእሲ ባዕሉ እዩ ላምባ ቀስቂሱሉ ዝበሃል ዘሎ ዳትስ ዋይ ድማ ኣሜሪካ ትም ኢላ ዘላ እዞም ክልተ ዓረብ ተባልዑ እዚ ዓይነት እዩ ስለምንታይ እዞም ክልተ ዓረብ ክባልዑ መን ይደሊ እስራኤል ዝበሃል ሃገር ይደሊ እስራኤል ኣብዚ እዋን እዚ ስጋኣት ኮይኑዎ ኣሎ ቀደም ኢራን ዝበሃል ሃገር ዓቢ ስለ ዝነበረ ወይ ሓያል ስለ ዝነበረ ስዑድያ ካብ ኢራን ትፈርህ ኢማራት ካብ ኢራን ትፈርህ ካልኦት እውን ካብ ኢራን ቀጠር ካብ ኢራን ይፈርሁ ስለ ዝነበሩ እንታይ ገብሩ ነይሮም ምስ ኣሜሪካ ዶ ንሓትሕድና ክንሰምራ ኣለና ይብሉ ነይሮም ሕጂ ኢራን ተዳኺማ እያ ክትረም እውን ትኽእል እያ ስለዚ ቀዳማይ ስጋቶም ሕጂ ኢራን ኣይኮነን እስራኤል እዩ ስጋቶም ስለዚ እስራኤል ስጋኣት ስለ ዘሎ ሓደ ካብ እስራኤል ከመይ ገይረ ድሕን እዩ ኮይኑ ዘሎ ስዑድያ ካብ እስራኤል ከድሕና ዝኽእል ምስ ቱርክን ምስ ግብፅን ምስ ፓኪስታንን ዴልስ ገይራ ኣላ ኢማራት ካብ እስራኤል ንምድሓን ምስ እስራኤል መሊሳ ክትሓዋቆፍ ኣለኒ ናይ እስራኤል ፍሉይ ከተማታት ኣብ ዓደይ ካህንፃ ኣለኒ ሰራዊትን ስለያን ናይ እስራኤል ኣብ ዓደይ ክኣቱ ክኽእል ኣሎ ዝያዳ መጋበርያ ክኸውን ኣለኒ ዝብል ፖሊሲ ተኸቲሎም ኣለዉ እዚ ድማ እዩ መርኣያ ናይ ዝኩሉ ንሪኦ ዘለና ስለዚ ከም ንሪኦ ዘለና እቲ ገይም
it's getting way interesting ካብ ግዜ ናብ ግዜ እና ድማ እናተኸታተልና ናባኻትኩም ከነቕርበይና ናይ መወዳእታ ስቶሪ its defenses. The country is grappling with Al-Shabaab terror threat and tensions over its breakaway region of Somaliland. According to media reports, Somalia is in talks with Pakistan to buy 24 JF-17 fighter jets. Talks gain momentum after Somali Air Force Commander Mohammed ሶማሊያ JF 17 ዝበሃላ ነፈርቲ ካብ ፓኪስታን ክትገዝእ ምዃና 24 ዝኾና ነፈርቲ ክትገዝእ ምዃና ክትረብ ቀኒሎ መን ይከፍሎ ብኸመይ ይከውን ኣብ ካልእ ግዜ ጠቂስና ነርና ሓንቲ ነገር ግን ምዚ ሓይሊ ኣየር ነፈርቲ ኩናት ገዚያ መን ይኽመርሖ ነቲ ሓይሊ ኣየር ናቶም ንዝብል ድማ ከም ትሪእዎ ዘለኹም እዚ ጀነራል ብርጌደር ጀነራል ይመስለኒ ኣብዱራዝቅ ዝብልዎ ነዚ ሰብ ዝመሪፅ ኣላ ሳጉ መን ይስከ ኤርትራ ይሳጉ ኣብ ኤርትራ ካብ ሰልጠኑ ኤርትራ ካብ ዘሰልጠነቶም ስለ ዝኾነ ሓይሊ ኣየር ናይ ሱዳን መራሕናቱ ካብ ኤርትራ ዝበቆለ ኢና ንርኢ ዘለና ስለዚ እንታይ ኢሎም ኣብ ፅሑፍ መዓት ፅሑፋት ዝወፅእ ዘሎ ፕሬዚደንት ሓሰን ሼክ መሓመድ has appointed Brigadier General Abdurazak ሳጓናቱ ኤርትራ ማለት እዩ Eritrea as the commander of the Somali Air Forces. This appointment is strategically timed to coincide with the completion of a 7-year training program undertaken by Somali Air Force for personnel in Eritrea. ስለዚ ንሸውዓተ ዓመት ዝወሰደ ሓያል ዝኾነና ሓይሊ ኣየር ስልጠና ኣብ ኤርትራ ዝካየድ ዝነበረ ክሳብ ሕጂ እውን ኣብ ኤርትራ ከም ዘለዉ ዝንገሩ እዮም ማለት እዩ Inside Somalia has learned that the Air Force personnel trained in Eritrea recently concluded their extensive training. These troops remain in Eritrea while the final preparations are made for their repatriation to Somalia. Allah Eritrea تقبرسي. مچم ኤርትራ ትገብሮ ነገር ክንደይ ጽቡቕ ነገር እዩ መን ይኸም ዝገብረላና ኤርትራ ጥራይና ንብል ሓንግን ከም ኤርትራውያን ፈልጦ ኢና ማለት ስልጠና ክትብ ከለኻ ንባዕልኻ ትስልጥን ኢኻ ብኡ ንርአዮ let's see from that point ንሶማልያውያን ምሕጋዝና ደስ ዝብለኒ ክብሪ ድማ ኣለዎ ዳርጋ ብዙሓት ሶማልያውያን ድማ ነዚ ኣብ ኤርትራ ዝሰልጠነ ሰብ ሓይሊ እቲ መርሕነት ብምውሃቡ ኣዝዮም እዮም ተሓጊሶም ኤርትራ ትክክለኛ ስልጠና ብዘይ ብድሕሪ መጋረጃ ዘለዎ ኣጀንዳ ያትህብ ካልኦት ኩሎም ትርኩ ድዩ ኢማራት ድዩ ስዑድያ ድዩ ቀጠር ድዩ ኩሎም ኣጀንዳ ዘለዎም ገይሮም እዮም ዘሰልጥኑ ይዝበሃል ናቶም ኣጀንዳ ተቐድም ሰብ ገይሮም እዮም ዘሰልጥኑ ኤርትራ ግን ቁኑዕ ዝኾነ ስራሕ ትሰርሕ ሃገር ንሳያ እዮም ዝብሉ እንታይ ሞ ኤርትራ ከምቲ ዝግባኣ ከምቲ ንሳ ትገብሮ ዝመልሰላ ጉርብትና ስለ ዘይብልና እቲ ጉርብትና ኩሉ ነገብሮ ግን ኤርትራ ሓያል ሶማልያ ወይ እውን ርግእቲ ሶማልያ ብነፍሳት ማሕደር ሶማልያ ብነፍሳት ማሕደር ሱዳን ተላ ንኤርትራ ረብሓይ ኢሉ ስለ ዝእመን እዩ ጽቡቕ ተግባር ድማ ንኽምለሰካ ኢልካ ጥራይ ትግበሮ ዝብል ናይ ኣምላኽ ኣብ ፖለቲካ ስለ ንዛረብ ዘለና ኢና ብዙሕ ዕጋበት ዘይብልና ምክንያቱ ንኤርትራ ከመንኩም ይገብረላ መንኩም ይሕግዛ ምስ ኩሉ ግደታትን ፀገማት ናታን ክንብል ከለና ብርግፅ ግን ኤርትራ ብዝርከቡ ፀጋታት ናታ ብዙሕ ጽቡቕ ነገር ትገብር እያ ሓይሊ ባሕሪ ሓይሊ ምድሪ ሓይሊ ኣየር እያ ሰልጢናትላ ንሶማልያ ነቶም ሓይሊ ምድሪ ሓያል ሰራዊት ዘሰልጠነቶም ኢማራት ፋሕ ከም ዝብሉን ሽሞም ከም ዝበላሾም ጌራ መንታን ሶማልያ ከይትረጋጋእ መንታን ሶማልያ ሓያል ሰራዊት ንኸይልዋ ነዚ ሓይሊ ኣየር ግን ኣጋጣሚ ስልጠና ስለ ዘይወደይ መስለኒ ክሳብ ሕጂ ኣብኡ ነይሩ ሓይሊ ኣየሮም ሕጂ ክሃንትዮም and ኤርትራ is doing excellent job ከም ኤርትራዊ ድማ ክትኮርዕ ይግባእካ ኣብ ፅቡቕ ነገር ክትርከብ ከለኻ ኩሉ ግዜ ክትምህር ከለኻ ንባዕልካ እውን ስለ ትምሃር ንባዕልካ እውን ስለ ትዕይል እዚ እውን ኣድቫንቴጅስ እዩ ምክንያቱ ናይ ትሬኒንግ ሰንተር መምህር ክትከውን ትኮንካ ክትምህር ክትክእል ኣለካ ኤርትራ ድማ ኣነ በዛ ንእሽተይ ዓቕመይ እንታይ ኢለ ሳዋ ኣብ ኣፍሪካ እቲ ዝዓበየ ዩኒቨርሲቲ ናይ ሚሊታሪ ኣካዳሚ ክኸውን ዝግብኦ እየ ዝብል ከምኡ ክኸውን ካብ ምስ ግዜ ከም ኤርትራ ሓያል ወታደራዊ ዓቕሚ ዘለዎ ኣብ ባይታ ዝተመስክረሉ ሰራዊት የለን ስለዚ ሓይሊ ባሕሪ ናትና ይኹን ሓይሊ ምድሪ ናትና ይኹን ሓይሊ ኣየር ናትና ብዓቕሙ ዝበለፀ ኣብ ዓለም ክኸውን ስለ ዝኽእል ድሮቲ መስርሕ ድማ ጌና ከም ዓበይቲ ጫውጫውታ ከይተፈጠረሉ ከሎ ተጀሚሩሎ ምስ ግዜ ድማ ናብ ዝለዓለ ደረጃ ክበፅሕ ምዃኑ ንፈልጥ ንሶማልያ ድማ ጽቡቕ ንምነየሎም ኤርትራ ጽቡቕ ስለ ዝገበረት ምናልባት ምስ ግዜ እቲ ጽቡቕ ነገር ይመፀና ኸውን physical and mental health and access to coastal environments. In this regard, could you walk me through some of empirical evidence that show the relationship between public health, be it mental or physical or otherwise, and access to coastal environments, specifically within the context of Ethiopia now asking for access to the sea, apart, of course, from its economic benefit? Yeah. እንታይ ዝብል ዘለስ ከሰሚዕኩም ኣለኹም ገና ብዙሕ ክንሰምዕ ኢና
أفدق بحري مهلاون تعناو درجاتاتن بساينس ترغاغز ركب አለው ይብላሉ ስለዚህ أفدق بحري داي مهلاونا أبت أننا يتحقر تقام አለው يزفطر أبزبل سنموغوت أنا نيكس أبزا انترفيو أنا زمت ألكم قمتنا أتيا أفدق بحري مهلاون نامن قصة سماي متاون ركب كم زلو empirical evidence حيزونكم وتيوم أفدق بحر زلوهم نام من قصة سماي وين أبجنا نايم متاو تخلوناتهم أبيز بلاي بساينس ترغاغيز يوم كلنا ينبلصقنا ስለዚህ ኣብዛ ሓለፈ أفدق بحر ስለዚ ብልናይ ዋጋ ናይ መድሃኒትን ናይ ነዳድን ከቢሩ ናይ ቤዛን ከቢርኩም ዘሎ ኢሎም ክዛረቡ ድሕሪ ምጽናሕ ሕጂ ድማ ኣብ መንጎ أفدق بحر ምህላውን أمونغو أفدق بحر زي بالكان نايت أنا درجان يلولو نحد إكسبرت تقريبا مالو اسكسم عوام كتسحقونيش from its economic benefit. Yeah. Well, obviously the economic benefits of access to the sea are very obvious. You know, it allows you to transport your goods outward as well as bring goods inwards in a very reliable manner. Aside from that, there are health benefits of access to the coastal region. Multiple research studies have shown that people who live very close to the coast, within maybe 1 to 5 miles or 1 to 5 kilometers of the coast, have healthier lifestyles. There is decreased stress, decreased anxiety, decreased depression. እንታይ ዝብል ዘሎ መሲልኩም ናቱ ገምጋም ካበይ ድመጽእ መሲልኩም ናተይ ግምት ክበኩም ሪሰርቸር ገለ መለዲ ዝብል ዘሎ ኣብ ገምገም ባሕሪ ዝነብሩ ህዝብሲ ኣብ ጀነራሊ ገማገም ባሕሪ ዝቕመጡ ህዝብሲ ዝበለፀ ጥዕና ኣለዎም ይዝብል ነዚ ሓንቲ 3 ወርሒ ኣብ ባፅዕ ተቐምጦ ድሕሪ ነዛ መጽናዕትን ሃት ትክክል ኣይኮነትም ትረድኦቶ ነይራ ተፀሓይ ናይ ባፅዕን ዓሰብን መንበስበስታኻ መሰፍረሰትካ ምትረዳእካ ነይሩ የስ أفدق بحر ናይ ዓዲ እንግሊዝ ድዩ ናይ ኤውሮፓ ድዩ ፀሓይ ብዙሕ ዘይብሉ ወይ ምጥን ዝበለ ፀሓይ ዝበፅሓ ቅድሚኡ ገለፍ ክትብል ትኽእል ኢኻ but if you go somewhere else ولا ان دبي وين كبزي ما كلام فرق باصع ونا بوحده توارت زي كوينو اقماقم بحر نخنبر كبيت عدي مور صقاتات كلو كالو كولينج سيستم سنجلنجله بحفشه زوم تاي نخبلو دليم أفدق بحر ترخيبكم ايثيوبياوያን ምናልባት እናኹንኩም ማሐየሹ ቁጠባኹንኩም ማሐየሹ ዝብል delusion هو تتا تكونነት ናይ ህይወት ክንደ መقبال ማለት እዩ ቅድ ክሳብ ናብ ወደ በጽሑ ዝኽተልዎ ዘለው ድማ ህዝቡ በተለይ መንግስት ሰራተኛው በነፍስ ወከፍ 2000 ብር እንዲያዋጣ ተደርጓል የመንግስት ሰራተኛው ማለት በየሴክተሩ እየተሰበሰበ ኣብዚ ድማ እንታይ ብሉናለው አብይ አህመድ ኩናት ንምግባር ነባጀት ጸገም ስለዘለዎ ብፍላይ ናምሓሩ በትን ገብረልኩም ዘለና ጥፋትን ናይ ድሮናት እንወትን ነትን ገብረ ዘለና ኩናት ንዕወተሉ ስለዚ የለና ነፍስ ወከፍ ሰራሕተኛ ናይ መንግስቲ 2000 ብር ነቲ ምክልኻል ናይ ሃገር ክህብ ከም ዘሎ ድሮ ደሞዝ ጸገም ኣጋጢሞም ከም ዘለውን በቲ ዝቕባበ ሰራሕተኛታት ናይ መንግስቲ ዝተሓተ ደሞዝ ዝወስዱ ዘለዉ ገንዘብ ኣዋፁ ነቲ ሃገር ንመድሓኒ ብሎም ኣሎ ናይ መወዳእታ ከምኡ ድማ material demand communities pressure to provide flour oil salt and injera 5 to 50 pieces per household ነፍስ ወከፍ ሰብ ድማ ነፍስ ወከፍ ስድራ ሓሪጅ ድዩ እኽሊ ድዩ ዘይቲ ድዩ ከምኡውን እንጀራታት ካብ 5 ክሳብ 50 ነቲ ሰራዊት ከበርክቱሉ ወይ ነቲ ንመንግስቲ ከበርክቱ ከም ዘለዎም ይዝሓትት ዘሎ ኣያያያ ታርጌቲንግ ኣምሓራ ክልል ኦሮሚያ ብዙሕ ፀገም የጋጥሞም ከም ዘሎ ብዙሕ ግዜ ይዝረብ ኢትዮጵያ ትበሃል ኣከመይ ዝበለ ሓሸውየ ወዲቓ ዘላ ምዃና ንኽንገንዘብ ኢልና ኢና ንመለስ ኣብታ ርስትና እንታይ ዝግበር ዘሎ እቲ ኩነታት በዚ ንጀምር ዝተፈላለዩ ፀገማት ኣለና ሓደ ህዝቢ ትገብረና ጉዳይ ስለ ዘሎ እዩ ጉዳይ ሉዓላዊ ሰናት ትግራይ ናብ ንቡር ምምላስ ጉዳይ ተመዛበልቲ ወገናትና ናብ መረበቶም ምምላስን ዝምልከት እዩ እዚ ክልቲኡ ሉዓላዊ ሰናት ትግራይ ምኽባርን ምምላስ ተመዛበልትን ነፃጢልካ ፈላሊኻ ዝረኣየ ኣይኮነን ክልቲኡ ናይ ዝሓለፈ ጀኖሳይዳዊ ኩናት ምኽንያቱ ኣይነበረን ኣብቲ ዝሓለፈ ዝነበረ ኩናት ዝነበረ ተፈጢሩ ዝነበረ ናይ ሓይሊ ሚዛን ዝፈጠሮ ውፅኢት እዩ እቲ ውፅኢት ናይቲ ኩናት መበገሲ ጌርና ነገራት ናብ ድቡር ክምለሱ ብዙሕ ፃዕርታት ይግበር ነይሩ ኮይኑ ግን ሕዚ እውን እንተኾነ እቶም ኩናት ዝወለዶም ሳዕቤናት
بقراس لعلا وسناتنا مزوال هزبنا نور كملس كنت نور مملس تنفع عليه عاوز حالفه መቸም ባልወድ ወረዳ ከማን ገለቀና ዝበለ መርገጽ ሕዙ መኻሎም ትግራይ ተስፋ ኣለዋ ክንብል ንኽእል ንቐፅል ኣብዚ ንስማዕ ፀምድ ኢልካ ኸይድካ ናይ ሳሓል ፅምዶ ናይ ሽረ ፅምዶ ናይ ደብረታዊ ፅምዶ ናይ ዝኾነ ፅምዶ ንሳሞራ ንመንሽ ምታይ ገይርዎ ኤታማዦር ሹም ገይርዎ ንፃድቃን ንስየታይ ገይርዎ መከላከያ ሚኒስትር መከላከያ ምክልኻል ሃገር ገይርዎ ላዕሊ ቁይ ጠቢዎ ፍታ ናይ ሰራዊት ላዕሊ ገይርዎ ሳላ ፅምዶ እዩ ቀደም ጠፊኻ ማሃለኻ ሻዕብያ ተፀፊ መጀመርያ መፅኡ ኣብ ወርሒ ዳሃሲሱ ትግራይ ለበዳሰ ዝብለካ ዳሃሲሱ ረኺቡ ኣጥፊውካ ምኸደ እዚ ጌጋ ይኮነን ፈተናታት ሓለፍኩምን ላዕሊ ታሕቲ ናይ ሓለፈ ዝኸባቢ እዚ ንብላ ይኮና ዘለና ፈተናታት ሓሊፍኩም ናይ 77 ዝመስል ዓብዪ ወሳኒ ጉዳይ ህዝቢ ናብ ህዝቢ እውን ሰሪፁ ኣትዩ ዝነበረ ናይ ፅልኢ ነገራት ንስኳስ በጢስኩም ነዚ ትግራይ እውን ዘይፍቀድኩም ኣፍታ ፕሮፓጋንዳ ክትኸውን ተላ ህዝቢ ትግራይ ኮ ሻዕብያ ከምዚ ጌርኩ ኣይ መንገዲ ዓፂኩ እዩ ትብልዎ ኢኹም ኣፍታ ፕሮፓጋንዳ ክኸውን ተላ ትማሊ ክትፀምድ ኢልካ ኸይድካ ናይ ሳሓል ፅምዶ ናይ ሽረ ፅምዶ ናይ ደብረታዊ ፅምዶ ናይ ዝኾነ ፅምዶ ንሳሞራ ንመንሽ ምታይ ገይርዎ ኤታማዦር ሹም ገይርዎ ንፃድቃን ናይ ስኒትን ኣሚን ሚኒስትር ተጋሩሲ ቀስ እናበሉ ነቲ ትክክለኛ ታሪክ ክዛረቡ ክትርኢ ከለኻ ናይ ብሓቂ ደስ ዝብለካ ምክንያቱ እዚ ኩናት ናይ ትግራይ ከይጀመሮ ከሎ ህወሓት ካብ ኣብ 4 ኪሎ ከለዉ እንኮላ ያለ ናብ ትግራይ ምስ ከዱ እውን ሓደ ነገር ታሪክ ናይ ኤርትራ ናይ ምብልሻውሲ እቲ ኢሊት ዝበሃል ቀዳማይ ስርሑ እሱ ነይሩ ባፅዕ በዓልና ኢና ሓራውፂ ኢና ሻዕብያ ወላ ሓንቲ ኣበርክቶ ይነበሮን ንሕና ኢና ጥሒናዮ ገለ ዝብል ዝነበረ ተሓቂ ግን ተጋሩ ኣብ ኣገዳሲ ምዕራፍ ናይ ሰውራ ናይ ኤርትራ ሓጊዞም እዮም ፀሚዶም እዮም ምሳና ንዓና ክብሉ ጥራይ ዘይኮኑስ ንህላዊኦም እውን ኣገዳሲ ስለ ዝነበረ ንሻዕብያ ክዕወተሉ ወይ ንሻዕብያ ከጥፍ እንተዝኽእል ነይሩ ብተጋሩ ንምጥፋእ እቲ ዝቐለለ ስራሕ እዩ ነይሩ ስለዚ ንክልቲኦም ዘዋፅእ ኩነታት ስለ ዝነበረ ፅምዶ ተገይሩ ኤርትራ ድማ ይትክሕዶን እያ ነዚ ብሰንኪ እቲ ፅምዶ ጥራይ ዘይኮነስ ኣብ ሳሕል ብዝገበርካዮ ኣበርክቶ ጥራይ ዘይኮነስ ህዝባዊ ግንባር ንደርጊ ዝበዝሐ ሰራዊት ናቱ ኣጥፍዩ ዓቕሚ ናቱ ዚሮ ገይሩ ነቲ ተሪፉ ዘሎ ህወሓት ንስኹም ወድዎ እንተዝብለኩም እውን ኣይምተገበረን ነይሩ ሓቂ ንምዝራብ በዓሉ ሻዕብያ መፅዩ መሳኻትኩም ኮይኑ 4 ኪሎ እትዩ ኣብታ ኮረሻ ናይ ስልጣን ኮፍ ኣቢሉ ንቐዳሞት ክንደይ ዓመታት ድማ እናሓለወ ክሳብ ስልጣንኩም ተደላድሉ ዝገበረኩም እዩ ጠላማት ከም በዓል ጻድቃን ኢልካ እዚ ሳሞራ ጠላማት ናይ ጠላማት ዝኾኑ ሰባት ኣብ ኮረሻ ስልጣን ኣደይቡ ከም ድሌትኩም ከም ትበልዑን ከም ትሰትዩ ዝና ከም ትገብሩን ዝገበረኩም እዩ ስለዚ ነዚ ጠሊምካ ዝኩሉ ሕማቅ ጌርካ ካብ ጌጋ ከተማ ሄርካ ድማ ሎሚ ክንትጥረብ ተወሳኺ ጥልመት ክትፍፅም ከለኻ ዝሕፍርን ዝሕንኽን ኢና ንብል ዘለና ንኩሉ ድማ ብኩሉ ድመፆ ዘሎ ጻድቃን ዝበሃል ተዋረዲ ኢልዎ እዩ ኢሉ ኢልካ ክትሓትት ከለካ ዝመልሲ ዘለዎም ይመስለኒ እዚ እዩ ትመልሶም ውፅኢቱ እዚ ናይ ንጻድቃን ውፅኢት ሕዚ ህዝቢ ትግራይ ሰሚሩ ኣይቃለሰካን ዝብል ተረኽ ሒዞም TDF ክብተን እዩ ዝብል ተረኽ ሒዞም ኢንፊልትሬት እናገበሩ ብሄራዊ ወዳበታት ዝኾነ ናይ ብሄር ጨና ዘለዎን ወዳበታት እውን ኢንፊልትሬት እናገበሩ ከፍርሱ እናፈተኑ TDF ከፍርሱ እናፈተኑ ካሊእ ትረፍ ናይ ቤተክርስትያን እውን ማለት እዩ ናይ ኣቡነ ሰላማ እውን ንትግራይ ደው ኢላ ትብል እያ ተባሂላ ስለዝሕሰብ ንሳ እውን ክትፈርስ እናተንቀሳቐሱ እናሰርሑ ኣብዪ ኣሕመድ ኣብ ትግራይ ኩናት ክእውጅ ዝሰርሕ ስለ ዘሎ ሰብኣይ እዚ ጀነራል ጻድቃን ዝበሃል ሰብ ዝኩሉ ማስተር ማይንድ ናይ ብምሉእ ኢቭል ብምሉእ ኣብ ትግራይ ዝኸውን ዘሎ ባይዞ ሰብኣይ እዚ ብማስረጃ እውን ክዛረብ ይደልየ እዚ ሰብ እዚ ምክንያቱ ምክትል ኣብ ዝነበረሉ ሰዓት እውን ናይ ትግራይ ዋና ኣጀንዳ ዳይቨርት ዝገበሩ ንሱ እዩ ካብ ዋና መስመር ወፂኡ ቀዳማይ ኣጀንዳ ናይ ተመዛበልካ ተብፂኻ ጫውጫው እውን ፈጢርካ ኣብ ልብኻ ዘየለ ለውጢ ክመፅእ ብዝብል ብስም ዲሞክራታይዜሽን ትግራይ ካብ ሃዳ ክወፅእ ዝገበረ ሰብ እዩ ኢንክሉዲንግ ትውድብ ህወሓት ዝበሃሉ ዘገርም እዩ እስኪ ሕጂ ንስገር ካብዚ ናብ ድራማታት ናይ ፖለቲካ ልዕልና ናይ ዲፕሎማሲ ዘለዎ ኣብዚ እዋን እዚ ኤርትራ እያ ኢሎም ዘልዕሉ ኣለዉ ብፍላይ ከዓ ከምቲ ዓንተ ተውልዕሎ ዝነበርካ ናይ ኤማራት ኣብ ሱዳን ይኹን ኣብ የመን ዘጋጥማ ዘለዉ ፅዕረት ከምኡ እውን ናይ ምንስሓብ ከይድታት ኣብ ኢትዮጵያ መፅያ እውን ኩሉ ዝኣክል ዓወት የተምፅን እያ ምስቲ ተልዕሎ ዝነበርካ ናይ ውሽጣዊ ጉዳያት ፖለቲካ ኢትዮጵያ እውን ኣተሓሒዝካ ማለት እዩ ስለዚ እዚ ኩናት እዚ እንተመፅኡ ኢትዮጵያ ፈለማ ትፈርስ በዓላ ኢትዮጵያ እያ ዝብሉ ኣለዉ እዚ ተሓሒዝካ ከመይ ኢኻ ትግምግሞ ኤማራት ኣብ ካልኦት ዓድታት ዘይተሳክዓላ ኣብ የመን ኣይተዓወተትን ኣብ ሱዳን እውን ከምቲ ንሪኦ ዘለና
ብሓንስ ብስዑድ ዓረብ ዝምወል መንግስቲ ላዕላውነት እንዳወሰደ ዝርከብ ዘሎ ናይ ሊብያ ውነት ሓስካ ርኢኻ ያለኻ ሙዚ ተተሓሒዙ ኣብ ኢትዮጵያ እንታይ ክዓወት ይኽእል ናይ መወዳእታ ዓድል ክፍትን ዛ ዓይነት ወካያዶ እዩ ዝኸይድ ዘሎ ሞ ኢትዮጵያ ትፈርሰሉ ዕድል ክመፅእ ይኽእል ዶ ምብትታን ሓደጋ ከጋጥማ ይኽእል ዶ መጀመሪያ ጅምር ኮና ዝበልኩ ነገራት ኣሎ እቲ ኣብ ኣዲስ ኣበባ ዘሎ ስርዓሲ ዘካይዶም ዘሎ መዋቕራዊ ኣካይዳ ታሪክ እዮም እንኸም ዝዕድም ኣይመስለናን ማለት ሓደ ሙሉእ ፌደራላዊት ዝነበረት ኣዲስ ኣበባ ኣብ ትሕቲ ቁፅራት እያ እቲ ማእከል ናይ ፖለቲካ ክልብላ ንኽእል ተኸተማ ኣብ ትሕቲ ቁፅራት እያ ካልኣይ ፍሉይ ሓይሊ ናይ ክልል ኦሮምያ ይኹን ካልእ ናይ ክልል ኦሮሞ ርእሲ ከተማ ኣዳማ ተራ ኮይኑ ኣብኡ ክኸውን ዝነበሩ ኩሉ ኣዲስ ኣበባ ግዒዝ እዩ እዚ እቲ ፍሉይ ሓይሊ ናይ ኦሮምያ ኣብ ኣዲስ ኣበባ እዩ ዘሎ እዚ ከም ሪዘርቭ ሰራዊት ፍሉይ ሰራዊት እዚ ትሪኦ ዘለኸ ኣዋሳ ከምዚ ገይሩ ኣብ ክልል ኣምሓራ ከምዚ ገይሩ ክልል ትግራይ ተፀጊዑ ገለ ዝበሃል ሰራዊት ንሱ ትካበር እዩ ናይ ሓቂ ዝነደቕ ዘሎ ሰራዊት ግን ኣበይ ዘሎ ኢልካ ምርኣይ ከገድስ እዩ እዚ ኢትዮጵያ ክትፈርስ እያ ክንብል ከለስ ምፍራስ እንታይ እዩ ኦልሬዲ ሓደ ምፍራስ ናይ ሓደ ሃገር ዝረጋገፅ ኣብ ሓድነት ናይ ህዝቢ ድዩ ኢትዮጵያ ዝበሃል ከም ሓደ ስምርቲ ሃገር ኔራን ሃልያና ይፈልጠን እዚ ሕጂ ንሪኦ ዘለና ናይ ሓድነት ምስባርሲ ኣብ ግዜ መንግስቲ በልዋ ግዜ እቲ ዝዛረበ ዘሎ ብዛዕባ ኢትዮጵያ ከም ድሌትካ ክትርጉሞ ትኽእል ኢኻ ፅቡቕ ነገራት ኣለዎ እዩ እቲ ዘሕዝን ክፋል ናይ እዚኣቶም ግን ኣነ ዝሕርቐኒ ሓንቲ ሃገር ሓያል ክትከውን ኣይትኸውን ኣብ ምንታይ ዝምርኮስ ዝብል ፀኒሑ ሰሚዕኩሞ ዶ ኣብ ሓድነት ናይ ዜጋታታ እዩ ዝምርኮስ ኢሉ ሓድነት ናይ ህዝቢ ኤርትራ ንምብታን ክንድዚ ዝሰርሐ ሰብ ግን የለን ህዝቢ ኤርትራ እስላምን ክርስትያንን እዩ እቲ ፐርሰንተጅ ክንደይ ኣለዎ ብዘይገድስ እስላምን ክርስትያንን ንክባልዑ ዘይገበሮ ነገር ኣይነበረን ስለዚ ኣብ ናይ ኢትዮጵያ ክኾን ከሎ ዘለዎም ዘለሳልስ ድምፅን ኣብ ናይ ኤርትራ ጉዳይን ኦ ማይ ጉድነስ ንቐፅል እቲ 2-3 ከስማዓኩም እየ እቲ ናይ ብልፅግና ዝብሎ ዘሎ ገለ ሓቅነታት ኣለዎ ግን ኣብ ኢትዮጵያ ክኾን ከሎን ኣብ ኤርትራ ክኾን ከሎን ዝኸድዎ ኢትስ ጀስት ኣሜዚንግ ማን ነትርፈሉ ዕድል ዓብይ እዩ እናቀረበ ድማ ይኸይድ ኣሎ ዋና ዕላማና እዚ እዩ እንድሕር ኩናት ዝግበር ኮይኑ እውን ግን ብናቶም ድሌት ብዝኾነ ይኹን መንገዲ ክተርፍ ዘይፈቅዱ እንተኮይኖም እቲ ዝግበር ኩናት ብጣዕሚ ሓፂር ብንእሽተይ ዋጋ ዝፍታሕ ክንገብሮ ኣለና እቶም ወንጀለኛታት ተነፂሎም ወፂኦም ንሶም በይኖም ፀገም ዝጋፍጥሉ ኩነታት ክንፈጥር ክንፅዕር ኣለና እዚ ሕጂ ካብ ሓደ ጀነራል ኣብ 1998 ኩናት ዝመርሐ ሕጂ እውን ኣብ ናይ ትግራይ ኩናት እውን ኣንፃር ኣብይ ኣሕመድን ኢሳያስን ዝገጠመ ማለት ኩናት ልዕሊ ዝኾነ ሰብ ክፈልጥ ዝኽእል ከምዚ ዓይነት ብዛዕባ ኣብ ሞንጎ ሕወሓትን ብልፅግናን ኩናት ተፈጢሩ ድሕር ተፈጢሩ ሲ ሓፂር ብዙሕ ዋጋ ከይከፈልና ነቶም ወንጀልናት ናይ ኩናት ፍልጠት ከም ዘይብል በዚኻ ትፈልጥ ኣብ ኩለን ዝኣተዋ ኩናት ሰራዊት ይህልቕ ነይሩ ዝኾነ ዓወት ድማ ይረኣየን ዝበለፅ ጀነራል ናይ ኣፍሪካ በሉን ኢሉ በዓሉ ብሚድያታት ጎስጒሱ ዝበፅሐ እዩ ኣብ ከምዚ ኩነታት ክትሪኦ ከለኻ ናይ ኩናት ፊሎሶፊናቱ ባዶ ምዃኑ ይገልፅ ኣሎ ባዶ ንባዶ ድማ እዚ ድማ ነቲ ናይ ኤርትራ ተቃውሞ ንኣዲስ ኣበባ ንክመፅእ ብድሕሪ መጋረጃ ተሰርዕ ዝነበረ ነዚ እንድሕር ተኸቲልካ ቅራፍ በናና ረጊፅካ ጥራይ ትስዕና ኮይኑ እንዲዩ ሕወሓት ክጠፍእ ኣለዋ ኢሉ ምስ ዳንኤል ክብረት እንዲሰርሕ ዘሎ ስኻውን ከምኡ እንዲኻ እንታይ ዳእቲ ትዕግዕትዕት ዘብለኩም ዘሎ ንወያነ ተሃርሙ ዘለኹም እንታይ ንኹም ኮንኩም ካልእ እኮ የለን እሸው ፀረ ህዝቢ ኤርትራ ኦኬ ናይ ብልፅግና ተለኣኽቲ ሚድያታት ከም በዓል ተፈታዊ ተሸው ፀረ ህዝቢ ኤርትራን ትግራይን ዝገብሮ ዘለዎ ብኸመይ ክንቃለሰው ኣለና ኦኬ ትክክል ምስ ብልፅግና እንድሕር ኮንካ ወይነ ጉድ ተባላዕ ተመናጨት ኮይኑ ዘሎ ድሓን ድራማ ስለ ዝኾነ ጥራይ ስግር ክንብሎ ኢና ናብ ኤርትራ ክንሰግር ለትስገው ንሕና ኣብ ደገ ዘለና ባዕልና መንግስቲ ኢና እኹላት ኢና ሓደ ለውጢ ሓደ ዝኾነ ነገር ንህዝብና ዝጠቅም ነገር ክንገብር እቲ ፀገም ግን እንታይ እዩ ኣብ ደገ ደሎ ህዝቢ ኤርትራ ብፖለቲካ ተጋማሚዑ ከም ዘሎ እንዳፈለጡ ተቃዋማይን ደጋፍን እዩ ትብሉ ነቲ ዘሎ ሽግር እንድሕር ተቃዋማይን ደጋፋይን ትብል ኣለኻ ኮንካ ነቲ ሓይሊ ኣብ ክልቴኻ ትመቕሎ ኣለኻ ከምዚ ናይ ኢጅፕት ሽግር ክመፅእ ከሎ ስምር ኢልና ብሓንሳብ ኮይና ሰላማዊ ሰልፊ ዲና ኣብ ትዊተር ዲና ነቲ ኢጅፕሽን ኤምባሲ ዲና ክንነብል ነዚ ተኣኪቡ ዘሎ ማዕበል ናብ ረብሖኦም ናብ ፖለቲካላዊ ክስታዮም ክጠውዩ ዝኽእሉ ብዙሓት ኣካላት ኣለዉ ናይ ህዝቦም ወልሓን ተገዳስነት ዘይብሎም መንግስቲ ከም ዝግበር መንግስቲ ኤምባሲ ከም ዘይገበረ ኤምባሲ መንግስቲ ኣይኮነን ኢልካ
إذا كتب كلها أبحنت هاجر رفيج تكون كلها منجستي أيكونن الكائخة رفيج تكون دلها ناي منجست خات أجا ما يكون كان ولا كحجزك أنت دليل كابز عقبة كابز منجست زي عقبة دليل كائخة أبتهاجر تقوم تزلها لا تمنجست زي كون كخد حنا كا ولا تدليل كماني بإنترناشنال حقي كحجزك أيكلنيو أتحجن بحال فريقكم ريخم أجن نعت ريحات بلا كم زغت سرع كلا دهلاك نبي حكي أجد سنة بيزي هذا أبتعتي يونس آر أتيزر لو بنقد يونس آر كم سدتني حاجز كركب زدل زلو هم باسنا يرتران تمزيو كوت رايزخل مغنياتو كيزناتو زيرو قبرلي كيزناتو كبلاش ولي سلازي اتي أبدأ زلو سب يرتراوي نفس سدت جزء خيزلو كم سدتني لما أفلتو كركب زدل زلو حتى كله نمان قصير يرترا حجزون كبل يدلني نمان دا نظام أبدأ زلنا سبات أب يونس أركيد نادينا بكالج أو تافتيرنا دمس نخون كونه يزدلي سلازي منقص إيرترا بين لو كتب لك اللغة منقص إيرترا بزو قدايزي نوتوم أبش جرزلو سبات كدحنا ما يكلني ترايدي كونس قدايناتهم يبلاش ولو ميزبها سلامتاي منقص إيرترا انتاتيو تايم كبلو تقبل هزبها قبلو توم زبد ما بوليتيكاو كيس دو قالوز دولوز نبرو زيرو غين لا كيس ناتهم سلازي هذا غزي دايما دايل كخمسة تبلوز أنهات نهت بوليتيكا نزقات أمسأجم مشكلتنا مقبار زقبورو يومبر أبكون النت مسينا عن رغلنا من قصير ترى حاجة زدلو سبعة يكون باي ذا واي أكم زعينتنا مسرح كندا نقول زلوا مبزع تسب أكم بروسس من قصير ترى سلام كيف ترضي خات فرق كمان سلامتاي من قصير ترى كل سلام دريلو كيز ناتكا أوتوماتيكال كبلاش سلوس خلنا بوليتيكا كيز تلقى سلازي نجارات بتغكل نخين فولتهم عين خاك عصوز غلو شجر ترى زقاري سبعة سلزلو كم بعد دهلاك نتي منسي أمنكح أجد سرالو إذا هلا personal is الأزمة مسلم سبعة لونه I love her سبوس راح كتجبر كلا كل زيادة ما كده كفاية سلام دكيرة هاي سلام لكلاتكم إرتوان أب حقنا كأنا دلهم أب أمريكا تنوبرو أب أفريقيا تنوبرو أب إيجا دلهم ميدل إيست بكل العالم دلهم إرتوان سلام أقدم خبركم كوا حلفة إذا على السوشيال ميديا زجبر زلوا كلنا نريو لنا دقافهم طعامهم زي قدس إرتراف صعب زخنكا حنت نجار كتستوعبوا هذا لكم الزناي جبت أنا تزارب كاديو ناي ليبيا أنا تزارب كاديو ناي إثيوبيا أنا تزارب كزخون عينت زاربا خل عال كله ويتوبيك خل عال كله كتستوعبوا لا ديلك علات إذا زجات مكازلو إرتراف صعب زخنكا إذا من تايم psychologically على حنقول كام أنت خاطو إرتراف نت كان ختصلي زي حزوا حارس إسراء جزي خداقة كما كهلو كلا بها إرتراء ذيهم كوتب الحارة جزي قرحوا لبموا بإرتراء ونفسكم قرعوا بإرتراء ونفسكم كي تحفروا تريوانا لهم زنقوق حتى والد كم زينا والد ببز انت اللوانا دما ميديا ترانا ميديا أبي ترى اللو دك نستيو دما معرض دك دفعت يوخ قياق اند حرقيلا عبس الواكل والنايو كم زت بلو زلايا نسغا إرتراء ونتكاب مسلا زغير نقر يلن إرتراوي خافتي خاسة ليخا يور إرتراء سلازي نتكون أن تقبيل كاب خميك غير خل مجمريا نفسها غير كبابي غير فلتت غير عنا غير سدرا غير تهريو نتهاجر دماك كير تخل ما نمسب دما من النت كان خصلك قبر كاز خل زلو صلاي خايو صلاي خا دما نصلاي خا زحقس تكبر اي تكبر انصار صلاي خا بخون تفديك كايو صبوك قبر الكايكلني صبا كستي كايكلني هلو ما رساب زخن ودينا لايك مقبار شير مقبار ريتو من حسابكم كم وترو نزن نزو كله بزي شانلات صبوك زغبر زنبرو كيتكم حجزوا ما ببوتهم نزي شانل ون حجزوا نابلنا بزي هنقت فكم Come on,